ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ረቡዕ 21 ሚያዝያ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀነጥታቱ። ሃገራዊ ትካል ሕርሻዊ ምርምር 48 ናይ ኣሕምልትን ፍረታትን ምሩጽ ዘርኢ ናብ ሓረስቶት ዘርጊሑ። ኣብ ዞባ ደቡብ ልዕሊ 380 ተምሃሮ ሻምናይ ክፍሊ ተሸሊሞም። ኣብ ዞባ ማእከል ብምኽንያት ኣህጉራዊ መዓልቲ ሰራሕተኛታት ልዕሊ 300 ቀረጺት ደም ተለጊሱ። ኣህጉራዊ ስምምዕ ኒውክለሳዊ መደባት ኢራን ንምድሓን ዝካየድ ዘሎ ኣኼባ ዘተባብዕ ገስጋስ የመዝግብ ኣሎ ተባሂሉ። ፕሬዚደንት ጫድ እድሪስ ደቢ ከም ዝሞተ መንግስቲ እቲ ሃገር ኣፍሊጡ። ፕሬዚደንት ቻይና ዓብላሊ ምሕደራ ኣህጉራዊ ዝምድናታት ተቐባልነት ከም ዘይብሉ ገሊጹ። ሓበሬታ ካብ ሚኒስትሪ ጥዕና። ትማሊ 20 ሚያዝያ ኣብ መወሸቢ ማእከላት ዞባታት ሰሜናዊ ቀይሕ ባሕሪ፣ ጋሽ ባርካ፣ ማእከልን ዓንሰባን ብዝተገብረ ናይ ላቦራቶሪ መርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሸውዓተ ኣብ ማይ ህመት ዞባ ሰሜናዊ ቀይሕ ባሕሪ፣ ክልተ ኣብ ተሰነይ ዞባ ጋሽ ባርካ፣ ሓደ ኣብ ከረን ዞባ ዓንሰባ፣ ሓደ ድማ ኣብ ኣስመራ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸውዓተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3548 በጺሑ ኣሎ። 3341 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈልዩ፣ 197 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 20 ሚያዝያ 2021። ሃገራዊ ትካል ሕርሻ ምርምር ኣብ ዝተፈላለዩ እዋናት ብምርምር ዝሓለፈ ምሩጽ ዓሌታት ዘርኢ ናብ ሓረስቶት ብምዝርጋሕ እቶታውነት ንምዕባይ ጻዕርታት ከካይድ ምጽንሑ ይፍለጥ። እዚ መስርሕ እዚ 48 ምሩጽ ዘርኢ ኣሕምልትን ፍረታትን የጠቓልል። ካብ ህዝባዊ ርክባት ናይቲ ሚኒስትሪ ንዝበጽሓና ትሕዝቶ ገረመስቀል ገረዝግሄር ከቕርቦ እዩ። ሚኒስትሪ ሕርሻ ብመንገዲ ሃገራዊ ትካል ሕርሻዊ ምርምር ግቡእ ምርምራውን ቁጽጽራውን ስራሓት ዝተኻየደሉ 27 ናይ ኣሕምልቲ፣ 21 ድማ ናይ ፍረታት፣ ብጠቕላላ 48 ምሩጽ ዓይነት ዘርኢ ናብ ሓረስቶት ከም ዝዘርግሐ ገሊጹ። ኣብቲ ትካል ክኢላን ተመራመሪትን ኣሕምልትን ፍረታትን ወይዘሪት ኤደን ዓንደ ኣብ ዝሃበቶ ሓበሬታ፣ ካብ ወጻኢ ዝኣትዉ ምስ ክሊማ ሃገርና ዝሰማምዑ ዝተፈላለዩ ዓሌታት ዘርኢ ኣሕምልትን ፍረታትን ኣብ እቶታውነቶም ከምኡ እውን ሕማማትን ባልዓትን ናይ ምጽዋር ዓቕሞም ብውሕዱ ን3 ዓመታት ዓሚዩቕ ፈተነታትን ምርምርን ከም ዝካየደሎም ኣብሪሃ። ኣብ ኣሕምልቲ ክሳዕ 147 ዓሌታት ናይ ዝተፈላለዩ ኣሕምልቲ መጺኦም። እዞም ኣሕምልቲ ድማ ከም ድንሽ፣ ኮሚደረ፣ ጻዕዳ ሽጉርቲ፣ ምቁር ድንሽ፣ በርበረ ዝኣመሰሉ እዮም። ካብዚኦም ድማ 27 ብሉጻት ኮይኖም ስለ ዝተረኽቡ ናብ ሓረስቶት ተዓዲሎም ማለት እዩ። ኣብ ፍረታት ምስ ንመጽእ ድማ ኣብ ፍረታት ክሳዕ 125 ዝኾኑ ዝተፈላለዩ ዓሌት ናይ ፓፓዮ፣ ናይ ማንጉስ፣ ናይ ሲትረስ፣ ሲትረስ ማለት ለሚን፣ ኣራንሺ፣ መንደሪን፣ ናይ ባናና፣ ናይ ተምሪ ኣትዮም ማለት እዩ። ካብዚኦም ድማ 21 ዓሌታት ናብ ሓረስቶት ተዘርጊሖም። ኣብ ዝሓለፈ ዓመታት ብፍሉይ ዝግለጽ ዓወት ዝተመዝገበ ኣብ ዘርኢ ድንሽ እዩ ነይሩ ዝበለት ወይዘሪት ኤደን፣ እቶታውነቱ እናተዳኸመ ኣብ 130 ኩንታል ካብ ሄክታር ተደሪቱ ዝጸንሐ ድንሽ ንምዕባይ፣ ሃገራዊ ትካል ሕርሻዊ ምርምር ክሳብ 30 ምሩጽ ዓሌታት ብምትእትታው ሰፊሕ ምርምራት ድሕሪ ምክያድ፣ 10 ዝተመርጹ ናብ ሓረስቶት ከም ዝዘርግሐ፣ ከም ውጽኢቱ ድማ እቶታውነት ድንሽ ብሰለስተ ዕጽፊ ከም ዝወሰኸ ሓቢራ። ሃገራዊ ትካል ሕርሻዊ ምርምር ኣብዞም ዝሓለፉ 30 ዓመታት ካብቶም ቀንዲ ብዙሓት ዝተጓናጸፎም ዓወታት ሓደ ኣብ ድንሽ እዩ። ኣብ ድንሽ፣ ድንሽ ኣብ ኤርትራ ኣብ ኣሰካፊ ደረጃ እዩ በጺሑ ነይሩ። ምኽንያቱ እቲ ዝነበረ ድንሽ ካብ ወለዶ ናብ ወለዶ እናተዳኸመ ከይዱ ዳርጋ ኣብ ምጥፋእ ደረጃ እዩ በጺሑ ነይሩ። ካብ 130 ኩንታል ኣብ ሄክታር ዝሓልፍ እቶት እውን ኣይነበረን። ነዚ ብምርዳእ ድማ እዚ ሃገራዊ ትካል ሕርሻዊ ምርምር ካብ ደገ ብምምጻእ ዝተፈላለዩ ዓሌታት ፈቲኑ፣ ክሳዕ 30 ዝኾኑ ዝተፈላለዩ ዓሌታት ድንሽ ኣብ ዝተፈላለየ እዋናት ፈቲኑ፣ ካብዚኦም ድማ 10 ብሉጻት ኮይኖም ዝተረኽቡ ድማ ኣብ ዝተፈላለየ እዋን ናብ ሓረስቶት ተዘርጊሖም ማለት እዩ። ካብቶም ኣብ ሓረስቶት ተዘርግሑ ኣብ ሰዓት እዚ ካብቶም ፍቱዋት ዘለዉ ዓሌታት ባረንን ኤሌትራን እዮም። ኣብዚ ሰዓት እዚ ድማ ሓደ ሓረስታይ ካብ ሄክታር ክሳዕ 350 ኩንታል ኣብ ሄክታር ከእቱ ክኢሉ ኣሎ ማለት እዩ። ኣብ ፍረታት ብዝተገብረ ምርምር እውን እቶታውነት ናይቲ ኣብ ዞባ ጋሽ ባርካ ሰፊሕ ሸፈነ ዘሎ ባናና ንምዕባይ ሽዱሽተ ዓሌታት ዘርኢ ባናና ከም ዝተኣታተዉ፣ ካብኦም ድማ ኣዝዮም ብሉጻት ዝኾኑ ክልተ ናብ ሓረስቶት ከም ዝተዘርግሑን ጽቡቕ ውጽኢት ከም ዝተረኸቦምን ኣነጺራ። ብተመሳሳሊ እውን ኣብ ፍሩታ ምስ ንመጽእ፣ ባናና ካብቶም ቀንዲ ኣገደስቲ ፍሩታ ኣብ ሃገርና ብብዝሒ ንጥቀመሉ እዩ። ባናና ብሰፊሕ ሸፈነ ኣብ ዞባ ጋሽ ባርካ እዩ ዘለዎ። ነዚ ብምርዳእ ድማ ሃገራዊ ትካል ሕርሻ ምርምር ክሳዕ ሽዱሽተ ዝኾኑ ዝተፈላለዩ ዓሌታት ናይ ባናና ኣብ ዝተፈላለዩ እዋን ፈቲኑ እዩ። ኣብ ሰዓት እዚ ድማ ክልተ ብሉጻት ዓሌት ናይ ባናና እዞም ንዕዳጋታትና ዓብሊሎም ዘለዉ ማለት እዩ፣ ግራንድ ናይን ኤንድ ዊልያም ዝበሃሉ ነቲ ዕዳጋታት ብጽቡቕ፣ ወላ እቲ ናቶም ትሕዝቶ ይኹን ወላ እቲ ናቶም ግዝፊ ይኹን ዝሕዝዎ እቲ ጉንቦኦም ይኹን ዝበለጹ ስለ ዝኾኑ ክሳዕ 60,000 እውን ዓዲልና ኣለና ባናና ማለት እዩ። ኣብ መወዳእታ ወይዘሪት ኤደን ገና ኣብ ምርምር ዘሎ ሓጋዝ ዝተሰምየ ዓሌት ሽጉርቲ ኣብ ዞባ ጋሽ ባርካ ብዝተኻየደ ፈተነ ትስፉው ውጽኢት ስለ ዝተረኽቦ ኣብ ቀረባ ዓመታት ንኽዝርጋሕ መደብ ከም ዘሎ ገሊጻ። ኣብ ዞባ ደቡብ ኣብ ሃገራዊ ፈተና ሻምናይ ክፍሊ 2019-2020 ብሉጽ ውጽኢት ዘመዝገቡ 382 ተምሃሮ ቅጥዕታት ምክልኻል ኮሮና ቫይረስ ኣብ ዘኽበረ ስነ ስርዓት ብ18 ሚያዝያ ዞባዊ ሽልማት ዒንደማሶ ተዓዲሎም። ኣብዚ ለበዳ ኮሮና ቫይረስ ብዝፈጠሮ ስግኣት ተሰጋጊሩ ዝጸንሐ ናይ ሽልማት መደብ 35 ካብ ዓዲ ቀይሕ፣ 15 ካብ ዓዲ ዃላ፣ 26 ካብ ዓረዛ፣ 109 ካብ ደቀምሓረ፣ 23 ካብ ድባርዋ፣ ትሽዓተ ካብ እምኒ ሓይሊ፣ ክልተ ካብ ማይ ዓይኒ፣ 18 ካብ ማይ ምነ፣ 120 ካብ መንደፈራ፣ 20 ካብ ሰገነይቲ፣ ኣርባዕተ ካብ ሰንዓፈ፣ ሓደ ድማ ካብ ጾሮና ተሸሊሞም። ዕላማ እቲ ሽልማት ነቶም ብሉጻት ብምትብባዕ ኣብቶም ካልኦት ቅዱስ ቅንኢ ምፍጣር እዩ ዝበለ ሓላፊ ሃማመተኤ ዞባ ደቡብ መንእሰይ ግርማይ ገብሩ፣ ዓመት መጸ ምስ መሻርኽቲ ብምውሃድ ዝካየድ መደብ ከም ዝኾነ ገሊጹ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ንብሉጻት ምሽላም ተወዳዳርነት ምሕያል ከም ዝኾነ ብምጥቃስ፣ ተምሃሮ ንዝበለጸ ውጽኢት ጻዕርታቶም ከሐይሉ ተማሕጺኑ። ሽልማት ዒንደማሶ ካብ ዝጅመር ኣብ ሽዱሽተ ዙራት ብጠቕላላ 1,383 ተምሃሮ ተሸሊሞም ኣለዉ። ኣብ ዞባ ደቡብ ኣብ ዘይተመሓላለፍቲ ሕማማት ዝጸንሐ ኣፍልጦ ብምብራኽ ንምግትኡ ዝተኻየደ ጻዕሪ ውጽኢታዊ ምንባሩ ጨንፈር ሚኒስትሪ ጥዕና ሓቢሩ። ወኪል ኤሪና ፊሊሞን ትካቦ ብመልክዕ ዜናዊ ጸብጻብ ዘዳለዎ ትሕዝቶ ኣሎ፣ ኣዜብ ብርሃነ ከተቕርቦ እያ። ኣብ ዞባ ደቡብ ግንዛበ ህዝቢ ኣብ ዘይተመሓላለፍቲ ሕማማት ብምዕባይ ተርእዮ ናይቶም ሕማማት ንምግታእ ዝተኻየዱ ስርሓት ውጽኢታውያን ምንባሮም ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ምክልኻል ዘይተመሓላለፍቲ ሕማማት ኣቶ የማነ ጸጋይ ሓቢሩ። ዘይተመሓላለፍቲ ሕማማት ብፍላይ ከኣ ሽኮርያ፣ ጸቕጢ ደም፣ ኣዝማ ከምኡውን ሕማማት ዓይንን ልብን ነቶም ቀንዲ ጠንቅታት ብምውጋድን ኣድላዪ ሕክምናዊ ክትትል ብምግባርን ሳዕቤናቶም ምክልኻል ከም ዝከኣል ዝገለጸ ኣቶ የማነ፣ ነዚ ንምርግጋጽ ኣብ 2020 ኣብ ኩለን ትካላት ጥዕና እቲ ዞባ ህዝቢ ብወለንትኡ ኩነታት ጸቕጢ ደሙ ዝፈልጠሉ ነጻ ኣገልግሎት ከም እተኣታተወ ኣብሪሁ። እዚ ኣገልግሎት እዚ ካብ 2016 ኣትሒዙ ክሳብ 2020 ኣብ ዘሎ ግዜ ኩለን እተን ዘለዋና ትካላት ጥዕና፣ እተን ሆስፒታላትን ማእከላት ጥዕናን ነዚ ኣገልግሎት እዚ ክህባ ከለዋ፣ እንደገና ኣብተን ዝተሓታ ከዓ NCD ኮርነር ንብሎ ኣሎ። ሕጂ እንታይ እዩ፣ ኣብቲ ትካል ጥዕና ዝኾነ ሰብ ዝመፀ ናብ ትካል ጥዕና፣ ሕሙም ኣሰንዩ ዝመፀ ክኸውን ይኽእል፣ ክበፅሕ ዝመፀ ክኸውን ይኽእል፣ ብካልእ ካልእ ምኽንያት ዝመፀ ፍሉይ መርመራ ከዓ ንገብር ኢና። ሕጂ ኣብዚ ፍሉይ መርመራ ኣብዚ ግዜ እዚ ኣብዚሕና ንገብሮ ናይ ፀቕጢ ደም ኢና። ፀቕጢ ደም ኣብ ዝኾነ ኮርነር፣ ምናልባት ኣብዚ መንደፈራ ሆስፒታል ርኢኻ እንተኾንካ ኣብ ፀግዒ ኣላ ሓንቲ ነርስ ኣላ፣ ንዝመፁ ሰባት ትዕቅን ፀቕጢ ደሞም። ሕጂ እዚ ኣገልግሎት እዚ ኣብ ነፍሲ ወከፍ ትካል ጥዕና ብነፃ ወሃብ እዩ፣ መርመራ ይግበር እዩ ማለት እዩ። ሕጂ እዚ እንታይ እዩ ዝሕግዝ ነቶም ሰባት፣ ፀቕጢ ደም ዘለዎም ከለዎም ክነሶም ግን ዘይፈልጡ ከም ዘለዎም ንዖም ሕጂ ንሶም ከይፈለጥዎ ከለዉ ንሕና ኢና ንፈልጦ ማለት እዩ። እንተ ደኣ መፂኡ ምርመራ ገይሩ ልዑል ፀቕጢ ደም ከም ዘለዎ ፈሊጥና ተኸታቲልና ፀቕጢ ደም ኣለካን የብልናን ክንነግሮም ኢና ማለት እዩ። እዚ ስራሕ እዚ ናይ ብሓቂ ዕዉት ዝኾነ ስራሕ ተሰሪሕሉ ኣሎ። ኣብዚ ግዜ እዚ 97 ሚእታዊት ናይ ዘለዋና ትካላት ጥዕና ነዚ ኣገልግሎት እዚ ይህባ ኣለዋ ማለት እዩ። ሕማም ሽኮር፣ ጸቕጢ ደም ከምኡውን ናይ ኣእምሮ ሕማም ዘለዎም ዜጋታት ነጻ ኣገልግሎት ሕክምናን መድሃኒትን ከም ዝረኽቡ ጠቒሱ ድማ፣ ህዝቢ ንቕሓቱ ብምብራኽ ነቶም ሕማማት ንምክልኻል ተበግሶታት ክወስድ ኣተሓሳሲቡ። ብሓፈሻ እቲ ኣገልግሎት ጥዕና ናይ ሃገርና ስማዊ ዝኾነ ክፍሊት ገለ እዩ ዝካየዱ። ብፍላይ እዛ ምቁጽጻር ዘይተመሓላለፍቲ ሕማማት ግን ብዙሓት ሕማማት ክነሶም ነጻ ኣገልግሎት እዩ ዝወሃብ። ሕጂ ብነጻ ኣገልግሎት ዝወሃብ እዩ ዝፍለጥ ማለት እዩ። ኣስታት 13,000 ዝኾኑ ብነጻ ኣገልግሎት ዝወሃቡ ሰባት ኣለዉና። እዞም 13,000 ዝብሎም ዘለኹ ጸቕጢ ደም ዘለዎም፣ ሽኮርያ ዘለዎም፣ ኣዝማ ዘለዎም፣ ምናልባት እቶም ሜንታል ሄልዝ ገለገለ ኣብዚ ከይኣተዉ ከለዉ ማለት እዩ። ስለዚ እዚኦም ኩሎም 13,000 ሰባት ብነጻ ኣገልግሎት ዝወሃቡ፣ ብነጻ ምክትታል ዝግበረሎም ማለት እዩ። ምክልኻል ዑረት ሓደ ካብቶም ዓበይቲ ዕማማት ናይቲ ኣሃዱ ምዃኖም ዝገለጸ ኣቶ የማነ፣ ኣብ ዝሓለፈ ዓመት ካብ ንኡስ ዞባታት ዓዲ ቀይሕ፣ ሰንዓፈ፣ ሰገነይቲ፣ ጾሮና፣ ማይ ዓይንን ደቀምሓረን ንዝመጹ ኣስታት 800 ወገናት ናይ ሓበላን ቅርኒብ ዓይንን መጥባሕቲ ከም እተኻየደ ብምጥቃስ፣ እቲ መደብ ኣብ ዝተረፋ ንኡስ ዞባታት ይቕጽል ከም ዘሎ ኣፍሊጡ። ሓደ ዑረት ዓይኒ ምክልኻል እዩ ዝብል። ካታራክት እቶም ሰባት ክሳብ ዝመጹና ጥራሕ ኣይንጽበን ኢና። ሕጂ ምስ ዓወራ ሓደ ሰብ ናይ ግድን እዩ ክመጸካ፣ ይዓውር ኣለኹ ገለ ክብለካ። ገለ ኸኣ ዘይጥዕሞ ሰብ ኣሎ፣ መብዛሕትኦም ዓበይቲ ገለ ገለ። ሕጂ ንሕና እንታይ ኢና ንገብር? ካምፔን ንውድብ ኢና። ንኣስታት 738 ዝኾኑ ሰባት ናይ እዚ ሓበል ዓይኒ ማለት እዩ መጥባሕቲ ተገይርሎም ናይ ብሓቂ ዳርጋ 95% ናይ ምርኣይ ስታዮም ተመሊሱሎም ማለት እዩ። ሓበላ፣ ነድርን ምቕያሕን ኣብቲ ዞባ ገኒኖም ካብ ዝረኣዩ ሕማማት ዓይኒ ከም ዝኾኑ ብምሕባር ድማ፣ ነቶም ብዝተፈላለየ ምኽንያታት ናብ ትካላት ጥዕና ክመጹ ዘይክእሉ ናብ ዓድታቶም ብምኻድ ኣገልግሎት ከም ዝወሃብ ገሊጹ። ኣቶ የማነ ኣብ መወዳእታ ኣብ ቀረብ መድሃኒትን ኣጠቓቕምኡን ዘሎ ሕጽረት ንምፍታሕ ይስራሕ ከም ዘሎ ብምሕባር፣ ህዝቢ ብሰብ ሞያ ንዝወሃብ ሓበሬታን ምኽርን ኣብ ግብሪ ብምውዓል ንጡፍ ተርኡ ክጻወት ኣዘኻኺሩ። ሃገራዊ ኮንፈደሬሽን ሰራሕተኛታት ኤርትራ ባሕቲ ግንቦት ሃገራዊ መዓልቲ ሰራሕተኛታት 2021 ዕዮ ንሓምላይ ልምዓት ብዝብል ቴማ ብልምዓታዊ መደባት ክትዝከር ብዘውጽኦ መደብ መሰረት ኣብ ዞባ ማእከል ዝነጥፉ ሰራሕተኛታት ደም ለጊሶም። በቲ ብምውሃድ ሃኮሰ ሃገራዊ ባንክ ደምን ሃገራዊ ማሕበር ወለንታውያን ለገስቲ ደምን ካብ 9 ክሳብ 19 ሚያዝያ ዝተኻየደን ሰራሕተኛታት 24 ትካላት ዝተሳተፍዎን መደብ ልዕሊ 300 ቀረጺት ደም ከም እተለገሰ ክፍለጥ ተኻኢሉ ኣሎ። ሃኮሰ ብምኽንያት ባሕቲ ግንቦት ኣህጉራዊ መዓልቲ ሰራሕተኛታት ኣብ ዞባ ማእከል ክትግበር ኣውጺእዎ ዘሎ ልምዓታዊ መደባት ቅነ ልግሲ ደም፣ ምግራብ ኣብ ቦታ ስራሕ፣ ምግራብ ኣብ ከባቢ ማይ ሑጻ፣ ከምኡውን ወፈራ ጽሬት ኣብ ቀጽሪ ሆስፒታል ኦሮታ የጠቓልል። ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣሜሪካ ናብቲ ንኒውክለሳዊ መደባት ኢራን ብዝምልከት ኣብ 2015 ዝተበጽሐ ኣህጉራዊ ስምምዕ ዳግማይ ክትጽንበር፣ ኢራን ድማ በቲ ስምምዕ ተቐይዳ ክትከይድ ብመንጎኝነት ኤውሮጳዊ ሕብረት ኣብ ከተማ ቪየና ኦስትርያ ዝካየድ ዘሎ ዲፕሎማስያዊ ጻዕሪ ዘተባብዕ ገስጋስ የመዝግብ ከም ዘሎ ተሓቢሩ። ምኽትል ላዕለዋይ ተጸዋዒ ጉዳያት ወጻኢ ኤውሮጳዊ ሕብረት ትማሊ 20 ሚያዝያ ብመገዲ ናይ ትዊተር ሕሳቡ ኣብ ዝዘርግሖ ሓበሬታ፣ ላዕለዎት ወከልቲ ብሪጣንያ፣ ጀርመን፣ ፈረንሳ፣ ሩስያን ቻይናን ምስ ወከልቲ ኢራንን ሕቡራት መንግስታት ኣሜሪካን ብተናጸል ንኻልኣይ ሰሙን ኣብ ዝቐጸለ ርክባት ሳልሳይ ጉጅለ ክኢላታት ከም ዝቖመ ሓቢሩ። እቲ ኣኼባ ዝመጽእ ሰሙን እውን ክቕጽል ምዃኑ ዝጠቐሰ እቲ ላዕለዋይ በዓል መዚ ኤውሮጳዊ ሕብረት፣ ናብቲ ዝድለ ሸቶ ንምብጻሕ ግዜን ጻዕርን ዝሓትት እኳ እንተኾነ፣ ምስ ምምስራት ናይዚ ላዕለ ሳልሳይ ጉጅለ ክኢላታት ግን ናብ ተጨባጢ ዝርርብ ንምስግጋር ባብ ዘርሑ ምዃኑ እዩ ገሊጹ። ፕሬዚደንት ጫድ እድሪስ ደቢ ብ20 ሚያዝያ ከም ዝሞተ መንግስቲ እታ ሃገር ኣብ ዘውጽኦ መግለጺ ኣፍሊጡ። ፕሬዚደንት ደቢ ሰራዊት መንግስቲ ኣንጻርቲ ኣብ ሰሜናዊ ሸነኽ እታ ሃገር ዝተወልዐ ዕጥቃዊ ተቓውሞታት ንዘካይዶ ዘሎ ስርሒታት ኣብ ዝመርሓሉ ዝነበረ ብዝወረዶ መቑሰልቲ ከም ዝሞተ እዩ ኣፈኛ ሰራዊት እታ ሃገር ሓቢሩ። ፕሬዚደንት ደቢ ከም ዝሞተ ዝግለጽ ዘሎ ሰራዊት መንግስቲ ጫድ ነቲ ኣብ ሰሜናዊ ወሰናስን እታ ሃገር ዕጥቃዊ ቃልሲ ዘካይድ ዘሎ ብግንባር ንለውጥን ስኒትን ጫድ ዝተሰምየ ዕጡቕ ሓይሊ ከም ዝደምሰሶ ብ19 ሚያዝያ ድሕሪ ምግላጹ እዩ። ፕሬዚደንት እድሪስ ደቢ ኣብ ዝሓለፈ ሳልስቲ ኣብ ዝተኻየደ ፕሬዚደንታዊ ምርጫ ንሻድሻይ ግዜ ብዓብላሊ ድምጺ ከም እተዓወተ ኮሚሽን ምርጫ እታ ሃገር ብ19 ሚያዝያ ብወግዒ ምግላጹ ይዝከር። ኣብ ኣህጉራዊ ዝምድናታት ዓብላሊ ምሕደራ ክንጸግ ከም ዘለዎ፣ ዓለምና ድማ ፍትሓዊ ምሕደራ ከም ዘድልያ ፕረዚደንት ቻይና ሺ ጂንፒንግ ገሊጹ። ፕረዚደንት ሺ ነዚ ዝገለጸ ትማሊ 20 ሚያዝያ ኣብ ሄናን ቻይና ኣብ ዝተጀመረ ዓመታዊ ዋዕላ ቦዋ ኣብ ጉዳይ ኤስያ ኣብ ዘስምዖ መኽፈቲ መደረ እዩ። ሓንቲ ዓባይ ሃገር ዝበዝሐ ሓላፍነት ብምስካም ዕቤታ ከተመስክር ከም ዘለዋ ዝጠቐሰ ፕረዚደንት ሺ፣ ኣህጉራዊ ጉዳያት ኣብ ናይ ምብህሃልን ምርድዳእን መድረኽ ክቃናዕ ከም ዘለዎ፣ ሓንቲ ወይ ውሑዳት ሃገራት ንውልቃዊ መምርሒታተን ኣብ ልዕሊ ካልኦት ሃገራት ከስገድዳ ይኹን ዓለም ብበይናዊ ኣጠማምታ ውሑዳት ሃገራት ክትምራሕ ተቐባልነት ከም ዘይብሉ ኣነጺሩ። ኣብዚ ዋዕላ እዚ ወከልቲ ዝተፈላለያ ሃገራት፣ ኣህጉራውያን ውድባት፣ ኣህጉራውያን ፊናንሳውያን ትካላት፣ ኣካየድቲ ኣህጉራውያን ኩባንያታትን ክኢላታትን ዝርከብዎም ልዕሊ 2000 ዕዱማት ብኣካልን ብማንዛን ይሳተፉ ከም ዘለዉ መንግስቲ ቻይና ሓቢሩ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንምክትታልኩም ድማ ብኽብሪ ዕድም። ብሰንበት ኣብ ኔዘርላንድስ ከተማ ሮተርዳም ኣብ ዝተኻየደ BNN ማራቶን ኣብ ዝፍለጥ ውድድር ኣትለት ጎይትኦም ክፍለ ብ2 ሰዓትን 08 ደቂቕን 07 ካልኢት ግዜ ድሒሩ ካብ ቅድሚኡ ዝነበሩ ኬንያውያን ኤሉድ ኪፕቾገን ጆናታን ኮሪርን ብቑሩብ ግዜ ተበሊጹ ሳልሳይ ኮይኑ ከም እተዓወተ ለትስ ራን ዝተባህለት መርበብ ሓበሬታ ኣፍሊጣ። ጎይትኦም ካብቲ ኣብ ውድድር ማራቶን ኣብ ዓለም ክብረ ወሰን ሒዙ ዝርከብን ኣብቲ ውድድር ቀዳማይ ኮይኑ ዝተዓወተ ኬንያዊ ኤሉድ ኪፕቾገ ብ3 ደቂቕን 23 ካልኢትን ድሒሩ እዩ ውድድሩ ብዓወት ዛዚሙ። ኣብቲ ውድድር ኤርትራዊ ኣትለት ሕዝቅኤል ተወልደ ብ2 ሰዓትን 10 ደቂቕን 07 ካልኢት ግዜ ታሽዓይ ደረጃ ረኺቡ። እዞም ክልተ ኣትለታት ኣብ ኦሎምፒክስ ቶክዮ ከሳትፎም ዘኽእሎም ሚኒማ ዘመዝገቡ እዮም። ኤርትራውያን ፕሮፌሽናላት ተቐዳደምቲ ኣማኑኤል ገብረእግዚኣብሄርን ናትናኤል ተስፋጽዮንን መበል 45 ግዜኡ ዝካየድ ዘሎ ናይ 2 ሓይሊ ፈረስ መዐቀኒ ዘሎ ቱር ኣልፕስ ምስ ክለቦም ብምዃን ይሳተፉ ኣለዉ። ኣብዚ ክሳብ ሕጂ ውድድር ክልተ መድረኻት ተላዒልዎ ዝርከብ ዘሎ ትማሊ ሰሉስ ካብ ኢንስብሩክ ክሳብ ፌኽተን ኤም ካውቴርናል ዝተዛዘመ ናይ 121.5 ኪሎ ሜተር ውድድር ኣካይዶም። ኣብ ሰዓት 36.77 ኪሎ ሜተር ተቐዳደምቲ እናረገጹ መዛዘም ዘብጽሕዎ ድማ እንግሊዛዊ ኣባል ክለብ ባይክ ኤክስቼንጅ ሳይሞን ያትስ ብ3 ሰዓትን 17 ደቂቕን 42 ካልኢት ግዜ ቀዳማይ ኮይኑ ክዛዘም ከሎ፣ 2 ደቂቕን 49 ካልኢትን ግዜ ድሒሩ ዝኣተወ ተቐዳዳማይ ትሬክ ሴጋፍሬዶ ኣማኑኤል ገብረእግዚኣብሄር መበል 19 ተርታ ክሕዝ እንከሎ፣ ናይ ክለብ ኣንድሮኒ ጂያኮቶሊ ሳይደርማክ ዝኾነ ናትናኤል ተስፋጽዮን ድማ ምስ 13 ርእሱ 9 ደቂቕን 54 ካልኢት ግዜ ተበሊጹ መበል 84 ደረጃ ሒዙ ውድድሩ ፈጺሙ እዩ። ኣብዛ ናይ ትማሊ መድረኽ ብሓፈሻ 142 ተቐዳደምቲ ኣብ መበገሲ ቦታ ክርከቡ እንከለዉ፣ ካብዚኦም ክልተ ግና ንውድድሮም ክዛዝሙ ኣይከኣሉን። ኣብዚ ክሳብ ሕጂ ተኻይዱ ዘሎ ውድድር እንግሊዛዊ ሳይመን ያትስ ብ6 ሰዓትን 46 ደቂቕን 56 ካልኢትን ንናይ ግዜ ማልያ ይመርሕ ኣሎ። ኤርትራዊ ኣማኑኤል ገብረእግዚኣብሄር ድማ ካብ ዝነበሮ 27 ተርታ ናብ 18 ደረጃ ደይቡ። መበል ታሽዓይ ዝነበረ ናትናኤል ተስፋጽዮን ድማ ናብ 67 ተርታ ወሪዱ። ናይ 5 መዓልቲ ዕምሪ ዘለዎ ቱር ኣልፕስ ሎሚ ረቡዕ ተቐዳደምቲ ካብ ኢሚስ ተበጊሱ ኣብ ናቱርኑስ ዝዛዘም ብናይ 162 ኪሎ ሜተር ውድድር ሳልሳይ መድረኽ ቀጺሉ ክውዕል እዩ። ብምኽንያት ተላባዒ ሕማም ኮሮና ቫይረስ ማለት ኮቪድ-19 ተቋሪጹ ዝጸንሐ ጸወታታት ኩዕሶ ሰኪዐት ናይ ዋንጫ ዞባ ማእከል ዝሓለፈ ቀዳምን ትማሊ ሰሉስን ኣብ ሰዓታት ድሕሪ ቀትሪ ኣብ ሜዳ ኣስመራ ቦቸፊላ ተዛዚሙ። ዝሓለፈ ቀዳም ድሕሪ ቀትሪ ደቂ ተባዕትዮ ሳልሳይ ዲቪዥን ኣብ ዝገበርዎ ግጥማት ንስሪ ንማሪት 52 ብ45 ክትረትዓ እንከላ፣ ብሰሉስ ዝቐጸለ ጸወታታት ድማ ደቂ ተባዕትዮ ናይ ቀዳማይ ዲቪዥን ዓምበርበብ ንክሪስታል ፓላስ 62 ብ55 ተዓዊታትላ። ብሓፈሻ እንክረአ ድማ ካብ ቀዳማይ ዲቪዥን ደቂ ተባዕትዮ ቀዳመይቲ ዓምበርበብ፣ ካልኣይቲ ኪከር፣ ሳልሰይቲ ንስሪ ክኾና እንከለዋ፣ ጾታ ደቂ ኣንስትዮ ድማ ተመሳሳሊ ዲቪዥን ቀዳመይቲ ጋንታ መንገዲ ኣየር ኤርትራ፣ ካልኣይቲ ጋንታ ተስፋ ኮይነን። ዕዉታት ጋንታታት ድማ ኣብ መወዳእታ ዝተዳለወሎም ዋናጩ ካብ ኢድ ፕሬዚደንት ፌደሬሽን ኩዕሶ ሰኪዐት ዞባ ማእከል መምህር ኣኽሊሉ ግርማይ ከም ዝተቐበሉ ህዝባዊ ርክባት ፌደሬሽን ኩዕሶ ሰኪዐት ዞባ ማእከል ዮናስ ሃይለ ዝለኣኸልና ሓበሬታ ይገልጽ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባትና ድማ ንገድፈኩም። ሰላም።